Kommunals kulturpris. Hans poesi skildrar längtan, förlust och hopp från ett perspektiv som få tvingas uppleva. Med en enorm kraft och språket som vapen har han sett till att den fria världen nu kan ta del av hans konst. ዘይድምሰስ ጽሑፍ። ኣብቲ ጎደና ረጊጽካኒ ሓሊፍካ፣ ደድሕሬኻ ስዒበ ሓቒፈ ስዒመካ፣ ምስክር ክትከውን ብግብሪ ከርእየካ፣ ልበይ ከም ዘይኮነ ከም ልብኻ። ክትቀትለኒ ንቤተይ ኳሕኲሕካ፣ በረይ ከፊተ እንጀራ ቀሪበልካ፣ ካባኻ ከም ዝሓይሽ መታን ከርእየካ። ህይወትካ ረሲዕካ ኣብ ህይወተይ እናነበርካ፣ ብጭዃሮ ሕመቕ ዝፈሓርካዮ ጉድጓድ ወዝቢ ብዘይተጸበኻዮ፣ ተዓንቂፍካ ቅድመይ ምስ ኣተኻዮ፣ ብኽብሪ ቀቢረካ ነቢዐ ናይ ልበይ። ከምኡ ብምዃኑ ትርጉም ናይ ምፍጣረይ፣ ግብረይ ድማ ስለ ዝጸሓፍ ድሕሪ ስመይ። ዋው ሓቢቢ፣ ብጣዕሚ ጽብቕቲ ግጥሚ። ንሓደ ክብድለካ ኢሉ ዝመጸሲ ሕድገት ማለት እዩ። ብርግጽ። ካብኡ ከም ትሓይሽ ከተርኢ ኣለካ ማለት እዩ። እወ፣ ፍልልይ ከም ዘሎ ኣብ መንጎ በዳልን ተበዳልን። ኣነ ግን ኩሉ ሻዕ እንታይ ኣላ ትገርመኒሲ፣ ተበዳልስ ክልተ ሻዕ እዩ ዝብድል። ከምኡ ርኢኻዮ ትፈልጥ? ተበዳሊ? እወ፣ ኣነ ንዓኻ ብድለካ። ያ። ክልተ ሻዕ ትብደል እስኻ። መጀመርታ ክብድለካ ከለኹ። ሽዑ ከዓስ እስኻ ኢኻ ልቦና ጌርካስ ንዓይ ከዓ ሕድገት ትገብር እሞ እሱ ከዓ ይዕበ ማለት እየ። ተረዲኻኒ? ያ፣ ግን በቲ ከመይ ትጥምቶ እዩ ንዓይ፣ ብናተይ ርድኢት ኣነ ሕጂ ክሪኦ ከለኹ፣ ሰላመይ በቃ ዝረክብ፣ ደቂሰ ዝሓድር ማለት እዩ። ሕጂ ዋላ ተዓበ ኣይተዓበ ንዓይ ጸገም ዘሎ ኣይኮነን። ኣነ ግን በቃ ከምዚ ዛስዋይ እኮ ብዙሕ ግዜ ይቕሬታሲ ንነብስኻ ኢኻ ይቕሬታ ትብል። ንያቲን ወይ ክሶ ገለ ዘይኮነ ንዓኻ ክጥዕመካ። ዕረፍቲ እዩ። ንኽተዕርፍ ለይቲ ክትድቅስ። ተዘይልካዮ እኮ ለይቲ ብዛዕባ ኢኻ ትሓስብ እኮ። ኣነ ግን ይቕሬታ ኢለ እንድሕር ወዲኤልካ፣ እስኻ በለኒ ኣይትበለኒ ናትካ ጉዳይ። ኣነ ግን በቃ እቲ ኣነ ክገብሮ ዝግባኣኒ ገይረ ኣለኹ። ብሕልናይ በጥ ኢለ ይድቅስ ማለት እዩ። እስኪ ካብ ኣምጻኻዮ ምእንታን ክነዕልል ደስ ክብለኒ። እዛ ዝበልካያ ነቶም ብዙሓት ሰባት ኣብ ጉዕዞ ህይወት ናትካ በዲሎምኻ እዮም። ሕጂ ናይ ብሓቂ እስኻ ይቕረ ጌርካሎም? ኣነ ከም ዝበልኩኻ እኮ፣ ንዖም ኢለ ዘይኮንኩሲ ንዓይ ንኽጥዕመኒ። ልዕሊ ኩሉ ከኣ እንታይ ዝዝክርካ ወዲ ሓወይ፣ ካብኦም ዝበዝሑ ብፍቕሪ በቃ ዝሓብሐቡኒ፣ ዘፍቀሩኒ ሰባት ኣለዉ። ሕጂ ሳምታይምስ ብሰባት ሲ ንሰባት ክሳይ ትገብር ኢኻ። በቃ ምእንቲ ሰባት ኢልካ ሲ ንሰባት ከኣ ተፍቅሮም ኢኻ፣ ዋላ ነቶም ጸላእትኻ ማለት እዩ። ሕጂ ኣነ ከም ዝበልኩኻ እኮ፣ ዋላ እቲ ናይ ቤት ማእሰርቲ ህይወት ካልእ ካልእ ብምሉኡ፣ ዋላ ኣነ ነቲ ስርዓት፣ ነቲ ከምዚ ንሞት ፈሪድኒ ዝነበረ፣ ንዑ ዋላ ምስ ወጻኹ ኣነ ይቕረ ኢለሉ እየ። ምኽንያቱ ካብኡ ከም ዝሓይሽ ከርእዮ ኣለኒ ኣነ። ክድቅስ ከኣ ኣይደልን ልዕሊ ኩሉ። ንዑ ኢለ ከማን ዘይኮንኩሲ በጥ ኢለ ኣነ ብዛዕባኡ ክሓስብ ኣይደልን ኣነ ሕጂ። ብዛዕባ ዝሓለፈ ቁዛመይ ገለ ገለ ክሓስብ ኣይደልን። ይቕረ ኢለሉ እየ፣ በቃ በጥ ይድቅስ ማለት እዩ። ልዕሊ ኩሉ፣ ልዕሊ ኩሉ ግን ከም ዝበልኩኻ፣ በቶም ዘፍቀሩኒ ሰባት ገይረ ነቶም ከምዚ ንጥፍኣተይ ንኻልእ ካልእ ዝሓሰቡ ሰባት ይስዕሮም። በቃ ብኦም ገይረ የጥፍኦ ማለት፣ ብፍቕሪ ጌርካስ ንጽልኢ ምጥፋእ ማለት እዩ። ንሓዊ ማይ ዓይነት። ልክዕ እስከ ብዙሕ ግዜ እንዳነጠርካ ትኸይድ ኔርካ፣ ቤት ማእሰርቲ፣ ቤት ማእሰርቲ። እስከ ድሕሪ እቲኣ ናይ ዘዕለልናየን ክሳብ ሕጂ፣ እቲ ጉዕዞ ናበይ ይቢሉ እስከ? ናይ ከምዚ ከም እንታይ ድዩ ህይወት ይነጥረካ ኣለኹ፣ ይርዳእኒ ኣሎ። ግን እቲ ቤት ማእሰርቲ ከዓ በቃ ምሻሎ ኣሎ ኣብ ኩሉ ህይወተይ፣ ብፍላይ ድሕሪ ማለት እዩ። ድሕሪ እቲ ሓንቲ ወይ ጠጠው ኢልና ዝነበርና ኣሎ። ኣብ ነፍሲ ወከፍ ስጉሚ፣ ኣብ ነፍሲ ወከፍ ዛንታይሲ ኣሎ ካብኡ ንድሓር ማለት እዩ። ስቲል ክሳብ ሕጂ ኣሎ። ግን ኣነ ከምዚ ሕጂ ደጋጊመ ዝብለካ ዘሎ ብሕማቕ ዘይኮንኩ ክዝክሮ ዝደሊ ኣነ ሕጂ በቲ ኣነ ዝተዓወትኩሉ፣ ኣነ ዝኸሰብኩሉ ብኡ ገጽ ብኡ ዓይነይ ክርእዮ ዝደሊ ማለት እዩ። ሕጂ ኣብ ክለባት ተጠርኒፍና ኣብቲ ናይ ስነ ጽሑፍ ህይወት እንከለና፣ ምቁር ህይወት እንከሎ፣ ከምዚ ብፍሉይ ይዝክሮ 2009 ወርሒ 3 መኣዲ ስነ ጥበባት ክጅመር ኣብ ቴሌቪዥን ተባሂሉ እሞ ንዑ ዝኾን መደብ ይሰራሕ ተባሂሉ ማለት እዩ። ተወዲቡ ኣብ ኢምፔርያል ናይ ስነ ጽሑፍ ምሸት ተገይሩ ብኣጋጣሚ ሓድሽ ዓመትን ነታ መደብ ከኣ ተባሂላ ማለት እዩ። ሕጂ ብኣማተን ቢስ ቪድዮ ፕሮዳክሽን ከኣ ከም ሰኣላይ ቢንያም ነይሮም ማለት፣ እሶም ተዋሂዶም እዮም ዝገብሩ ነይሮም ኣብ ትሕቲ ኣማተ ማለት እዩ። ኣብ ኢምፔርያል እዚ መደብ እዚ ተዳልዩ። ኣብቲ መደብ ግጥምታት፣ ድራማ፣ ሓፀርቲ ዓንቀፃት ቀሪቦም ማለት እዩ። ኣነ ሕጂ ድራማ ኣቕሪብና ምስ በዓል ኣሌክሳንደር፣ ኣሌክስ ዝበሃል ዓርከይ እማ ኣርያም መፅያትና ሽዑ፣ ኣርያም ምሳና ኣብ ቃልሲ ኣእምሮ ትብል ድራማ ሰሪሕና ማለት እዩ። ተዋሲኣ ነይራ ምሳና። ግጥምታት ከዓ ብምሉኦም እቶም መምህራንና ኣቕሪቦም ኣብኡ ማለት እዩ። መለስ፣ ይርጋለም፣ ዘመንፈስ፣ ግርማይ፣ ኩሎም በቃ እቶም ዓበይቲ ወላ ግጥምታት ኣቕሪቦም ማለት እዩ። ብጣዕሚ ምቁር ዝኾነ ምሸት፣ በቃ ትንሳኤ ስነ ጽሑፍ ዳግማይ ዝትንሳኤ ድሕሪ ምዕጻው እዚ ቁርሲ ቀዳም ኣብ ጣዕሞት ካልእ ካልእ ዝበሃል እዚ ናይ ብሕቲ ጋዜጣ ሲ ከም ብሓድሽ በቃ ናይ ስነ ጽሑፍ ትንሳኤ ዝረኣየትና ምሸት ነይራ ማለት። ብጣዕሚ በቃ ፍሕፉሕ ኢሉ መጺኡ በቃ እቲ ስምዒት ናይ ጥበብ ማለት እዩ፣ ተስፋ ተገይሩ ማለት እዩ። ሓር እሱ ኣብቲ መኣዲ ስነ ጥበብ ናይ ቴሌቪዥን በብክፋላት ቀሪቡ ተባሂሉ፣ ቀሪቡ እዩ ከዓ ማለት እዩ። እቲ ክቀርብ ዝተደልየ ቀሪቡ ማለት እዩ። ሓንቲ ዓንቀጽ ኣቕሪበ ነይራ ኣነ ሕጂ፣ ህይወት ኣብ ጥርናፈ ትብል ከምዚ እቲ ገጣሚ ካብቲ ዘያሚ ብሓደ ይበልጽ፣ እቲ ዘያሚ ድማ ካብ ገጣሚ ብሓደ ይበልጽ፣ እቲ ደራሲ ከምኡ ነናቶም ብሉጽነት ኣለዎም። ኩላትና እንድሕር ተጠርኒፍና ግን ሓደ ነባሪ ስራሕ ክንሰርሕ ንኽእል ኢና ገለ እያ ትብል እታ ኣርቲክል። ከምዚ ብኔቸር እየ ወኪለያ ማለት እዩ። ከምዚ ባሕሪ ሲ ባሕሪ ኮይኑ ኣይፍጠርን እዩ። መጀመርያ ነጠብጣብ ይእክብ፣ ነጠብጣብ ወሓይዝ ይፈጥር፣ ወሓይዝ ኣፍላጋት ይፈጥር፣ እቶም ኣፍላጋት ድማ ባሕሪ ይፈጥሩ። ባሕሪ ከዓ ሽዑ ህይወት ይፈጥር፣ ዓሳ ይፈጥር ብግዲኡ ማለት እዩ። ሕጂ ጥርናፈሲ ህይወት ይፈጥር ማለት እዩ ብካልእ ኣዘራርባ። እታ ኣርቲክል እዚኣ ነይራ። እቲ ቀሪባ ብዙሕ ግዜ ኣብ ቴሌቪዥን ገለምታት ግጥምታት ከዓ ቀሪቦም ዝብልካ ናይዞም መምሃራንና ማለት እዩ። ድሕሪኣ ድሕሪ ከባቢ ወርሒ ገለ ኢና ንፀንሕ ዘለና። ብድሕሪ ሓንቲ መዓልቲ ድያ ገለ ኣብ ኤርትሮ ጀርመን ተደጊማ ነይራ። ናይ ስነ ፅሑፍ ከምኣ ማለት እዩ። ነቲ መደብ ዝኸውን ዝምግብ ነቲ ናይ መኣዲ ስነ ጥበባት። ብድሕሪኡ ዕለት 19 ለካቲት ሓሙስ ምሸት ናይ ቤት ማእሰርቲ ጉዕዞና ኢልና ጀሚርና ማለት እዩ። ንምንታይ ተኣሲርኩም? እንታይ ኢኹም ኮንኩም? እንታይ ጌርኩም? ንዓይ ኣነ ዋላ መሓተት ክኾን ነይረ ንምንታይ ተኣሲርና ኢለ ቅጫ ሓወይ፣ ግን ከም ዝበልኩኻ እዩ። ኣነ ብፍሉይ እየ ዝዝክሮ ሽዑ ምሸት ንኤርፖርት ኣብ ሲቪል ኣቪዬሽን ነይረ። ሕጂ ክልተ ሰሙን ስራሕ ኣይከድኩ ነይረ። ኣጋጣሚ ሽዑ ምሸት ከይደ ካብኡ ሰዓት 11 መፂኦም ወሲዶም ኣርባዕተ ሰባት ላንድ ሮቨር፣ ፀላም ላንድ ሮቨር በቃ ከምዚ ሓደ ተኣምር ዝሰራሕኻ ገለ ኢኻ በቃ ፖለቲከኛ ገለ ምንታይ ምሻሉ ቆልዑት ኢና ስለ ፖለቲካ ዋላ ሓደ ከማን ኣይንፈልጥን። ስለቲ ስነ ጥበብ ስለቲ ንነጥፈሉ ዘለና ከማንሲ ዋላ ሓደ ከምዚ ዓሚቕ ኣፍልጦ የብልናን። ኣብቲ ሰዓት ሲ ዋላ ሕጂ ኣብ ጉዕዞ ዘለና ገለ እዩ ብኩሉ ብዕድመኻ ዋላ ብተመክሮኻ። ኣነ ግን ከም ሓደ ዓብዪ ገለምታት ከይደ ዓዲ ኣቤቶ ምስ ወሰዱኒ ኣብኡ ጸኒሖም ኩሎም መጀመርያ ዝረኸብኮም ይስሃቆ፣ ግርሜሶ፣ ሙሌ፣ ሙሉ ብርሃን ገብርኤል ገለ ጸኒሖምኒ። ኣብኡ ሓዲርና ንጽባሒቱ ኣነ ከይደ ሸውዓተ ሰባት ማይ ስርዋ ብቐጥታ ከይድና እቶም ካልኦት ኣብኡ ተሪፎም ማለት። ሕጂ ንምንታይ ተኣሲርኩም? ሰፊሕ ብጣዕሚ ክሳይ እንድዩ፣ ግን ወላ ሓደ በቃ ከምዚ እንታይ ኮይኑ እዩ ዝእሰር ዘሎ ሰብ ኣብ ኤርትራ ኢኻ እኮ ትብል ተመሊስካ ማለት እዩ። ሕጂ ወላ ሓደ ክትእሰር ስለ ዝተደለኻ ጥራይ ኢኻ ትእሰር። በቃ ናቲንግ፣ ወላ ሓንቲ የለን። ብፍላይ ኣነ ከምዚ ኣብ ክልተ መቒለ እየ ክርእዮ ዝደሊ። ቅጫ ሓወይ ቤት ማእሰርቲ ናይ ዓድና እቲ ዝበዝሕ ቤት መጭወይቲ እዩ። ገሊኡ ኸዓ ቤት ማእሰርቲ ኣሎ። ከምዚ ሰንበል ፀፀራት ኢልካ ሕጂ ቤት ማእሰርቲ፣ ኦኬ፣ ገለ ነገር ዝገበረ ብፍሉጥ ከዓ ብስድራ ቤት ዝረኽቡ ካልእ ካልእ እዩ፣ ብቤት ፍርዲ ዝረአ ጉዳይ ገለ ተኮይኑ ማለት እዩ። እቲ ናትና ዝነበርና ሕጂ ቤት መጭወይቲ እዩ። ሕጂ ስለምንታይ ተጨዊና ኢለ ቀይረ ክሓቶ ከለኹ ግን ወላ ሓደ ከምዚ ስፔሲፊካሊ ኣብቲ ናትና ክሪኦ ከለኹ ብኣና ገይሩ ነቶም ዝተረፉ ስነ ጥበባውያን፣ ጋዜጠኛታት፣ ጸሓፍቲ ቴሮራይዝ ንምግባር፣ ንምፍራሕ ማለት እዩ። ንዝበዝሕ ክፋልሲ ብውሑድ ክፋል ጌርካ ተርዕዶ፣ ከም ዘይጽሕፍ፣ ከም ዘይዛረብ ትገብሮ ማለት እዩ። ሕጂ ግን ንዓና እሞ እንታይ ጽሒፍኩም? እንታይ ኢኹም ጽሒፍኩም ሽዑ? እንታይ ኢኹም ጽሒፍኩም? ማለት ሲ ካብቲ ንኣብነት ሲ ኣብኡ ኩሉ ስጋዕ ሕጂ ዝስራሕ ሲ ዝማእኸለ እዩ፣ ምሽ ሓቀይ? ሹር። ስለዚ ካብኡ ዝወፀ፣ ካብቲ ፕሎት እቲ ዝወፀ እንታይ ስለ ዝፀሓፍኩም ኢኹም ንስኹም ተኣሲርኩም? እንታይ ድዩ ቅጫ ሓወይ፣ ከም ዝበልኩኻ እኮ ሓደ ክልተ ነገራት እዩ፣ ምሻሎ። ሓደ ኣሉታዊ ጥራይ ዝሓስብ፣ ርእሰ ተኣማንነትካ ዘይብሉ እንተኾይኑ፣ እቲ ዝኣስረካ ዘሎ ስርዓት፣ ንሓንቲ ናይ ፍቕሪ ግጥሚ፣ በቃ ጽሪት ናይ ፍቕሪ ግጥሚ ዋላ ናብ ፖለቲካ ቀይሮ ሽግር ዝበሃል የብሉን። ዝትርጎሙ ግጥምታት ትብሉኻ፣ ዝትርጎሙ እዮም እዞም ግጥምታት። ግጥሚ ኸኣ ጸሓይ እዩ። ትርጉም ግጥምታት ከኣኒ ከም ጩራ ጸሓይ እዩ። ናብ ሙሉእ ዓለም ክዝርጋሕ ይኽእል እዩ ማለት እዩ። ሓንቲ ግጥሚ ንቕጫ ካልእ ዓለም ተርእዮ፣ ንዓይ ካልእ ዓለም ተርእየኒ፣ ንኻልእ ካልእ ዓለም ተርእዮ። ን10 ሰባት ሓንቲ ግጥሚ 10 ግጥሚ እያ። ምናልባት 20 ግጥሚ ክትከውን ስለዚስ ትኽእል እያ። ገጠምቲ ብምዃንኩም ጸሓፍቲ ኣለዉ እንድዮም ቅጫ ሓወይ እሞ። ጸሓፍቲ ብምዃኖም፣ ገጠምቲ ብምዃኖም እዩ ማለት እዩ። ጋዜጠኛታት ኣለዉ። ወላ ሓንቲ ዘይፈልጡ ኸኣ ነይሮም እንድዮም። ካብዚ ዘሕዝነካ እኮ ብሽም ጌጋ ዝተኣስረ፣ 4 ዓመት ዝተኣስረ ብጻይና ነይሩ ምሳና። 4 ዓመትን ወርሕን ምሳና ተኣሲሩ ብሽም ጌጋ። ኣሃ፣ ንያሲን ዑመር ደልዮም ከለውስ ካልእ ያሲን። ካልእ ያሲን ዑመር ወሲዶም። ሕጂ ክሳብ ከምኡ፣ ሕጂ እቲ ንምንታይ ተኣሲርኩም ከምዚ ክሳይ ክትረኽበሉ ይትኽእልኒ። ኣነ ግን ከም ዝበልካ በቃ እክብ ኣቢለ ግን በቃ ከምዚ በጃ ትኸውን። ብኣኻ ገይሮምሲ ነቲ ዝበዝሕ ሕብረተሰብ ከም ዝርዕድ ገብሮ። እቲ ፍሪ ፕረስ ዝበሃል ክመውት ኣለዎ። እቲ በቃ ናይ ምጽሓፍ ሓሳብካ ናይ ምዝራብ ኣይነበረናን ወላ ሓደ። ድሕሪ 2001 ድሕሪ ናይ ብሕቲ ጋዜጣ ተቐቢሩ እንድዩ እቲ ሓሳብካ ናይ ምግላጽ፣ እቲ ፍሪደም ኦፍ ኤክስፕሬሽን ዝበሃል፣ እቲ ፍሪደም ኦፍ ፕረስ ገለመለ የለን እንድዩ። ሽዑ ግን ኣነ ከም እንታይ ብናተይ ትንተና ክቸስ ከም ውልቀ ሰብ፣ እዚ ዓንተይ ክዕለካ ዝጸናሕኩ እቲ ትንሳኤ ናይቲ ስነ ጥበብ ጀሚሩ ነይሩ። ናይ ስነ ጽሑፍ እቲ ኣብ ኢምፔርያል ኣብ ገለገለ ዝግበር ነበረ ክለባት መጽየን፣ ናይ ስነ ጽሑፍ ተምሃሮ እንዳበዝሑ መጽዮም፣ እቲ ድፍር ዝበለ ግጥምታት እውን ክጸሓፍ ተጀሚሩ። እቲ ምትእኽኻብ፣ ሕጂ እቲ ምእካብ ኣይፈተውዎን። እቲ ብስነ ጥበብ ምእካብ ማለት እዩ። ሕጂ በቃ ከም ዝበልኩኻ ብውሑዳት ጌርካ ተርዕዶም። ኣሎ እኮ፣ ማለት ወላ ክነዕለሉ ንኽእል ኢና፣ እቲ ድሒሩ ዝመጽእ፣ እቲ ናብ መርመራ ዘቕርበልካ ሓደ ክልተ ሰለስተ ሕቶታት እኮ ኣሎ። ድራማ እዩ ደኣ እምበር ይሓቱኻ እኮ እዮም። ጀስት ከም ድራማ ዘቕረብዎ ክሲ እኮ ኣሎ እዩ። ግን ንዓይ፣ እሱ ንዓይ ኣይንታይን፣ ወላ ሓደ ኣይኮነን። ንዓናሲ ናቲንግ ትርጉም ዘሎ ኣይኮነን። ዘየለ እዩ። ምኽንያቱ እንጣጢዕ ንዘርእ ኣለና እዩ እቲ ክሲ። እስኻ ዘለኻዮ ካልእ፣ እቲ ዝሕተተካ ከኣኒ፣ እቲ ትኽሰሰሉ ትበሃል ዘለኻ ካልእ እዩ። ኣትሊስት ከማን ምሻሎ ዝመሳሰል ቁሩብ ተዝኾንስ ኦኬ። ሕጂ እቲ መኽሰሲና ስለ ዘየለ፣ ከምዚ ዝበልኩኻ እንጣጢዕ ንዘርእ ኣለና ስለ ዝኾነ፣ ብኸምዚ ኢና ተኣሲርና እውን ክትብል ኣይትኽእልን ኢኻ። ጥራይ እንታይ ኢኻ ትመጽእ፣ ከም ዝበልኩኻ ናብ ምንታይ መደምደምታ ትመጽእ፣ ነቲ ምትእኽኻብ ናይ ስነ ጽሑፍ ስለ ዘይተፈትወ፣ ብኣኻ ገይሮም ነቲ ዝበዝሕ የርዕድዎ ማለት እዩ። ከምኡ ገብሮ ብፍላይ ከኣ እቶም መምሃራን። ሕጂ እንታይ ድዩ? ኣብዚ ብንጹር ክትርድኦ ዘለካ ቅጫ ሓወይ፣ እቶም ዝተኣሰሩ፣ ኣነ ሕጂ ብትምህርቲ፣ በቲ ናይ ስነ ጽሑፍ ወላ ብዕድመ ሕሳስ ልዕሊ ቆልዓ እየ ነይረ። ምስ መምሃራን እየ ተኣሲረ። ሕጂ ነቶም ጸለውቲ ሰባት፣ ነቶም መምሃራን ድሕር ኣሲርካዮም፣ እቲ ካልእ እቲ ንእሽተይሲ ክርዕድ ሽግር የብሉን። ናይ ዓድና ከምዚ፣ "እዋ፣ ክስቶ ከማን ተኣሲሩ እንድዩ ገለ" ገለ ኢልካ ትርዕድ ማለት። ሕጂ ንኸመይ እዮም ተጠቂሞምላ፣ እቲ ናቶም ድራማዊ ክሲ ግን ካልእ እዩ ማለት እዩ። ከመይ እሞ ኣሕሊፍካዮ? ኣብኡ ንነዊሕ ዓመታት ኢኹም ተኣሲርኩም። ምስቲ ዝነበረካ ወዲ 23 ዓመት ንእሸይ ከም ምንባርካ መጠን፣ ማይ ስርዋ ከኣኒ ኣዝዩ ከቢድ ቤት ማእሰርቲ፣ ኮንቲነር ገለ ዘለዎ እዩ። እስከ ከመይ ኢኻ ትዝክሮ ንዑ? ከመይ ከመይ ሓሊፉ እቲ ህይወት? ማይ ስርዋ ቅጫ ነብሲ፣ እንታይ ዝበሃል እዩ? ከምዚ ብዘይ ቀልዓለም ከም ምሻሎ፣ ብፍላይ እታ ቀዳመይቲ ወርሒ፣ ወርሒ ክልተ ወርሒ ገለ፣ እንዳስተንፈስካ ዝሞትካ እዩ ዝመስለካ። ኣነ ናይ ብሓቂ ዝብለካ፣ ኣብቲ ሸላቲ እቱ ምስ በልኩ ምሸት እየ ኣትየ ገለ፣ ከም ዝበልኩ ህይወት ዘቋረጸት እዩ ዝመስለካ። ስትረስ ጸቕጢ እንድዩ። በቃ ሽዑ ስድራኻ እርግ ኢሎም ሙት ዝብሉ ገለ ኢኻ ትሓስብ። በቃ ኣብታ ሓንቲ ለይቲ ማለት እዩ። ምስ ጎረቤትካ ምዝራብ ኣይፍቀደካን እዩ። ፊንስትራኻ ዕጽው እዩ። እታ ሸላ 180 ብ180 እያ። ጸልማት እያ። ዛፋር እዩ እቲ መሬት መደቀሲ። ሓንቲ ተንኮበት ገለ እያ ትብለካ። ምስኡ ራዕዲ ኣሎ፣ ዝዛረበካ ሰብ የለን። ሓደ ዋርድያ መፂኡ ሻሂ ገለ እዩ ዝበካ። ሕጂ እንዳስተንፈስካ ዝሞትካ ኢኻ እዩ ዝመስለካ። ሕጂ ብጣዕሚ ፀቕጢ ኣሎ ማለት እዩ። ሕጂ ኣብተን መጀመርያ ወርሒ ክልተ ወርሒ ናይ ብሓቂ ከምዚ ፀቕጢ ነይርኒ። ንወላ ሓደ ተካፍሎ የብልካን። ካብኡ ናብኡ እንታይ ይጠቕመኒ ነይሩ? ግጥምታት ይኹን ግጥምታት ናይ ዝፈትዎም ገጠምቲ ኣብ ርእሰይ ነይሩ፣ ብዙሕ ግጥምታት። ብፍላይ ከባቢ ፋዱስ ክኸውን ከሎ በቃ ዝኸፍአ ጽምዋ እዩ ዝመፀካ ሽዑ። ናይ ብሓቂ ከምዚ ክትብዶ ኣይትኽእልን ኢኻ። ሕጂ እቲ ዝኸፍአ ኣብኡ እንታይ እዩ ቅጫ ሓወይ? ክልተ ነገራት እዮም ዝፅሕፉኻ ብክልተ ምዕጉርትኻ። እቶም ሓደ ግሩፕ ክትገብሮም ዘይግባኣካ ግን ዝገበርካዮም፣ ዋይ ከምዚ ገይረ ኢሎም በዚ ፅፋዕ። እቲ ሓደ ክትገብሮ ዝግባኣካ ነበረ እሞ ዘይገበርካዮ ኢኻ። እዚ ብሕልናኻ እዩ። እዋ በይንኻ እንዲኻ። እዚ እዮም ዝመፀካ። ሕጂ ኣብ ህይወት ንዓይ እቲ ዝኸበደ ምስ ነብስኻ ምዕላል እዩ፣ ካብ ተመክሮይ ማለት እዩ። ድሓር እንተተለማሚድካዮ ትብዓት እንተጥሪኻ ክምቅር ማለት እዩ፣ ምስ ነብስኻ ምዕላል፣ ሜዲቴሽን ማለት እዩ። መጀመርያ ግን ከቢድ እዩ ብጣዕሚ። ምክንያቱ ኣብ ቅድሚ ዕሽነትካ፣ ድንቁርናኻ፣ ሕመቕካ፣ ጌጋታትካ ክትቀውም ትብዓት ክትረክብ ቀሊል ኣይኮነን። እሞ ካብታ ጸላም እቲኣ፣ ኣብታ ሸላ እቲኣ ማለት እዩ። ኣብዚ ኖርማል ህይወት እኮ ውፅእ ኢልካ ካብ ነብስኻ ትሕበኣሉ መዓት ኣሎ እኮ። እንዳ ሻሂ ከድካ ትሕባእ ትኽእል ኢኻ ካብ ነብስኻ። ናብ ዕሩኻ ክትከይድ ትኽእል ኢኻ፣ ካብ ሕልናኻ ክትሕባእ ትኽእል ኢኻ። ሕጂ እቲ ዝኸበደ ኣብቲ መጀመርያ ንዓይ እዚ ነይሩ። ብፍሉይ ዝክሮ ካብ ሽቓቕ ዝተቆራረፀ ጋዜጣታት ከምዚ በቃ ቁርፅራፅ እኳ እዩ። ቀልቀል ከይተረፈ ዝተፀየቐ ሓፂበ ኣንቂፀ ዘንበብኩሉ ግዜ ነይሩ። ካብ ክሳየ ንክወፅእ ማለት፣ ካብቲ ስትረሰይ፣ ካብቲ ፀቕጠይ ንክወፅእ ማለት እዩ። ምክንያቱ በቃ ዋላ ሰለስተ መስመር ዘለዋ ፅሕፍቲ ቁራፅ ጋዜጣ ተረኪበ ንዓ ጥራይ በቃ ከንብባ ውዕል። ፋዱስ ክኸውን ከለኻ እቲ በቃ ተባላዒ ጽምዋ ገለ ክመጽእ ከለኻ በቃ ግጥምታት ይጅምር። ባዕለይ ኣቕራቢ፣ ባዕለይ ሰማዒ ገለ እየ ማለት እዩ። ኣቲ ግጥምታት እዮም ዝንበቡ ሽዑ፣ ብፍላይ ነይሮም ግጥምታት ምስቲ ህይወትካ ሞራል ዝቡኻ ገለ መለ። ብኸምዚ ኣብታ ቀዳመይቲ፣ ኣብተን ናይ መጀመርያ ወርሒ ክልተ ወርሒ ፈታኒ ነይሩ። ደሓር ከምዚ ዓንተወይ ዝበልካ ምሽ ዘይትፈልጦም ሰባት፣ እሶም ኣይፈልጡኻ፣ ንስኻ ኣይትፈልጦም፣ ግን ኣብ ህይወትካ ዝነብሩ ሓደ ኣብ ዝሃለዎ ብሰላም ይሃሉ፣ ብኽብሪ ብምሻሉ ናይ ብሓቂ ብህይወት ክዝክሮ ዝደሊ ሓኪም እዩ ነይሩ። ኩርምቲ ሓይመን እዩ። ሕጂ መርፍእ ክወግኣኒ መጽእ ነይሩ። ሕጂ እንታይ ክመጽእ ተኾይኑ ምስ ዋርድያ እዩ ዝመጸካ። ካልእ ወታደር ኣለዎ እሱ ኸዓ። ዋላ እቲ ሓኪም ወታደር እኮ እዩ፣ ግን ምስ ወታደር እዩ ዝመጸካ። ሕጂ ሽዑ ኣጋጣሚ ሳልሳይ መዓልቲ ድዩ ገለ ምስ መጻኒ፣ ኣቐዲሙ እቲ ዋርድያ ደንጉይዎ ኣይመጸን። ይጽበ ነይሩ ብቲ ቅድሚት ኮይኑ፣ ከምዚ በቃ ዕጽፍ ኢለ ተኾርምየ ገለ ርእይኒ እቲ ሸላ ማለት እዩ። ኣብ ተንኮበት በቃ ዕጽፍ ኢለ ተኾርምየ ገለ። ሽዑ ክንደይ ገይረ ኣለኹ? ክልተ ሰሙን ገለ ኢና ጌርና ዘለና ሽዑ። በቃ ዕጽፍ ኢለ ገለ ምታት ርእይኒ በቲ ፊኒስትራ ርእይኒ። ርሕቕ ኢሉ ገለ እዩ። ክዛረብ ኣይፍቀደኒ ገለ ኤቭሪቲንግ። ምጂ ሕልኑ በቃ ኣይኽኣሉን መስለና ደንጊጹ እዩ ገለ ምታት። ተመርዖ እንዲኻ ንስኻ ገለ ኢሉኒ። እወ ገለ ኢለዮ። ተፈሊጡ ኣሎ ኦልሬዲ ሬድዮ ዋና፣ ጋዜጠኛ ሬድዮ ዋና መጺኦም ኣለዉ። ኩላትካ ብሬድዮ ዋና ኢኻ ትጽዋዕ፣ ወላ ኣባል ኩን ኣይትኹን ብዘየገድስ። ኣነ ሕጂ ወላ ሓደ ይጽሕፍ ገለ ይሳተፍ ነይረ እምበር ኣይኮንኩን። ሕጂ እሞ ንስኻ እንታይ ኢሉኒ? ተመርዖ እንዲኻ ንስኻ፣ እወ። ተስእስከ ጸላኢና ኮርመ፣ ንምንታይ ትኾርመ ገለ ኢሉኒ። ሕጂ ከምኡ ዝብለኒ ሰብ ክረክብ ንዓይ ማለት በቃ ካብ መቓብር ዘውፅኣኒ ሰብ ገለ እዩ። ሰላም ኣጆኻ ዝበለካ ማለት ፍርቂ ከም ዘውፅኣካ ኢኻ ትሓስቦ ኣብቲ ሰዓት። ሕጂ መልኣኽ እዩ ንዓይ በቃ ምፅእ ኢሉ ጸላኢና ኮርመ ተስእስከ ገለ ኢሉኒ። እስኻ ኢሉኒ ገዛኻ መፂኻ ኣለኻ። ኣብ ቦታኻ ኢኻ መፂኻ ዘለኻ። ሓንቲ መዓልቲ ክትወፅእ ምዃንካ ኣሚንካ ካብዚ እንታይ ሒዘ ወፅእ ኢልካ ጥራሕ ሕሰብ ገለ ኢሉኒ። በቃ ከምዚ ሞይተሲ ተስየ ማለት እዩ። ንዓይ ከምዚ ናይ ብስራት መልኣኽ ኮይኑለይ ገለ በቃ ምሻሎ ናይ ብዕንቁ ዋ ከምዚ ሰብ ብባሎ እዩ ኣብዚ ከባቢ ገለ ከምዚ ብዘይካ ሰብ ኮይኖም ኣይስምዑና ነይሮም። ኣነ ብፍላይ ንዓይ ኣብቲ ሰዓት እዚ እቶም ዋርድያ ዋላ ኩሉ ነገር ሰብ ኮይኑ ይስምዓካ እዩ። በቃ ገለ ኣብ ገለ ዝመጽኻ ገለ እዩ ዝመስለካ። ከምኡ ኢሉኒ፣ በቃ ካብታ ዕለት እዚኣ ምስ ነብሰይ ቃል ኣትየ ማለት እዩ። ክወፅእ ሓንቲ መዓልቲ ካብዚ ግን እንታይ ሒዘ ክወፅእ ኣለኒ ኢለ ምስ ነብሰይ ቃል ኣትየ። ሽዑ በቃ ተቐቢለዮ፣ ኩሉ ነገር ግጥምታት ኣብ ርእሰይ ምፅሓፍ ጀሚረ ብዘይ ወላ ሓደ። ብክርቢት ዝጀመርኮ ገለ ነይሩ። ብድሕሪኡ ግን ዕድላት፣ ካልእ ዕድላት እንተፈጢሩ ገለምታት፣ በቃ ሄይለ ተቐቢለ እዩ ብሓፂሩ። ካብኡ እዩ ምንባር ዝጅምር ኣነ ሽዑ ቤት ማእሰርቲ ሄይለ፣ ክወፅእ ካብዚ እንታይ ሒዘ ይወፅእ ጥራይ ኣለኒ ዝብል፣ እንታይ ዝበሃል ኣብ ርእሰይ ኣቐሚጠ ህይወት ቤት ማእሰርቲ ሄይልና ጀሚርና ማለት እዩ። ኣዝዩ መሳጢ ዕላል ኢኻ ትዕልለን ዘለኻ። ኣጋጣሚ ኮይኑ ብብዙሕ ሶሻል ሚድያ ብብዙሕ ከም ተኣሰርኩም ከምቲ ዝበልካዮ ናይ ጋዜጠኛታት ሬድዮ ባና ገለ ዝብል ብዙሕ ነይሩ እዩ። እቲ ህይወት ብዕምቆቱ ከምዚ ክትገልጦ ዝጸናሕካ እዩ። ናይ እስሪ ቤት ህይወት ተደጋጋሚ ቃንዛ፣ ሕርቃን፣ ብስጭት ገለ እዩ። ስለዚ እቲ ናይ መደምደምታኹም ግን ኣገራሚ ነይሩ ኣዋጻጽኣኹም። እስከ ንገረኒ፣ ከመይ ኢኹም ወጺኹም? እንታይ ተባሂልኩም ኢኹም ወጺኹም? እዚ ከምዚ 4 ዓመት ኢና ጸኒሕና። 4 ዓመት ከምዚ ተነቢቡ ዝሕለፍ ጥራይ ቁጽሪ ኣይኮነን። 4 ዓመት ህይወት ማለት እዩ። ደቂ ኣንስትዮ ኣለዉ፣ ኩሉ ሰብ ማለት እዩ። 4 ዓመት ካብ ህይወትካ ክጎድል ቀሊል ኣይኮነን። ኣነ ከምዚ ወላ ኣብ ዝተፈላለየ ኣጋጣሚ ደጋጊመ ዝጽሕፎ ወላ ዝብሎ፣ ከምዚ በቲ ኣብኡ ዝሓለፈ ቅዛነት ገለገለ ክዝክሮ ዘይኮንኩ ዝደሊ ኣነ ሕጂ ከምዚ ስዒርናዮ፣ ወላ ብስጋዊ ብገለገለ ብስምብራትን በሰላን እንተተረፈ ኣብ ነብስና፣ እዚ ዘይበሃል ቶርቸርን ገለ እንተሓለፈ ግን ከምዚ በቃ ነቢርናሉ ወፂና። ኣነ ብውልቂ ሕጂ በቃ ከምዚ ኣንቢበሉ፣ ዕሽነተይ ድንቁርናይ ፈሊጠሉ፣ መን እየ ኣነ ፈሊጠሉ፣ ልዕሊ ኩሉ መፅሓፍቲ ኣንቢበሉ ወፅየ። ኩሉ ነገር ማለት በቃ ምሻሎ ነብስኻ ትረኽበሉ እዩ። እንድሕር ናይ ብሓቂ እግዚኣብሔር ሓጊዝካ ብትብዓት እንድሕር በዲህካዮ ማለት እዩ። ሕጂ ክንወፅእ ከለና፣ ከም ዝበልኩ ካብ መጀመሪኡ ድራማ እዩ እቲ ናትና ማሰስ። ኣወፃፃና እውን ድራማዊ ነይሩ። ሕጂ ውልቀ ሰባት ኣለዉ ኣብቲ ናትና ምእሳር፣ ግን ከምዚ ሓደ ሚኒስተር ሓደ ክስቶ ገለ መለ ኢለ ክጠቅስ ኣይደልን። ነብሶም ዘይኮኑ ንወላ ሓደ ዘይኮኑ ሚኒስተራት ጠቒሰ ትርጉም ዘሎ ኣይኮነን። ኣብዚኣ ጠጠው ኣብለለይ ክንምለሳ ኢና ሓባይብና፣ ማይ ሰቲና ክንምለስ ኢና። ጎተና ሓርነት ሓንሳብ ከም ኣሰለት፣ ሓንሳብ ከም ቆንጠጠፈ፣ ሓንሳብ ከም ማሕጎማ፣ ሓንሳብ ከም ለምላሚ ኣብዐ፣ እናኣሳሰረ እናሓናፈጠ፣ ደምና እናዘረየ ደምና እናመጠጠ፣ ስጋና በሊዑ ዝሃስረጠ፣ ኣብ እንግድዓና ተኾይጡ ዝነውሐ፣ ዝመከራናወ ዘይተገርሐ፣ ካብ ደጉዓናዩ ካብ ምህለላና፣ ካብ ምሕጸንታናዩ ካብ ሰቆቓና። ሰማይ እንደብጽሓዮ ጎተና ኸይ፣ ሸላ ከይተብልዓኒ ሓደራኻ። ደጒዕና ተማሕጺንና ለሚንና፣ ጎተና ሓርነትና ዘብቁር ርእስና ቃዲርና፣ ጎተና ካልእ በቂሉ ክነውሕ ደሪፍና ብድምጺ መረዋሕ። ኮይንና ድማ ኣይኮነናን ከኣ። ብዘዘንውሐ ጎተና ብጻልጣ ጓና ብቁመና ሓውና ከም ጠበቕ ተኸትኪትና ተጀፊዕና ኣብቲ ጎተና ዘየንውሐ ርእስና። እቲ ክፍኣት እቲ ኣራዊትነት ካብቲ ጓና ካብቲ ሓው፣ እቲ ሕመቕ እቲ የዋህነት ካባና ናትና ናይ ባዕልና ካብታ ሰቆቓዊት ደጉዓና። ካብ ጎተናኻ ንውሓዮ ከይተብልዓኒ፣ ከንውሐየ ጎተናይ ክዕቅለኒ። እቲ ጎተናይወ ጎተና ሓርነት፣ እቲ ጎተናይወ ጎተና ህይወት፣ ኣንውሐ ክስንቱረየ ከእፍሮ፣ ጽላለይ ግርማይ ክኾነለይ፣ ከምታ ዳዕሮ ባይቶ ክኸውን ነይርዎ ኣይኮነን። እሞ ሕጂኸ እንታይ ማይ ሓሊፍዎ? ዘይንቕይሮ ወግዕና፣ ዘይንቕይሮ ወየና፣ ነዚ ተገሮ መከራና ክቐራቐፎ። ሓሊፍዎ እባ ሕልፍልፍ ኢልዎ፣ ማይ ዘይኮነ ደምና ተኻዒዎ፣ ስጋና ተዘጋጊልዎ፣ ኣዕጽምትና ክርትምትም ኢልዎ። ምቕያር ግን ንቐይሮ። ሞይትካ ካብ ምትራፍ፣ ካብ ምዃን ተረፍ፣ ተረጋጺ ጓሓፍ፣ ከም ስጥመት ኣብ መዓሙቕ ቤርሙዳ፣ ብዘይ ገደላ ካብ ንጠፍእ ንዋራ። ንቐይሮ ዝደጉዓ፣ ሕጂ ኣብዚ ኣብዚኣ፣ ዘይብደጉዓ ብደርፊ፣ ዘይብሰቆቓ ግን ብወኒ። ሰማይ ነብጽሓዮ ጎተናና፣ ሽላ ከይበልዓና ሽላ ጓና፣ ሽላ ከይበልዓና ሽላ ሓውናየ፣ ሰማይ ነብጽሓዮ ጎተናናየ፣ ሓርነትናየ። ሽላ ከይበልዓና ሽልምሉ ጎተናና ይንዋሕ ከም ምንውሑ፣ ጎተናና ይንዋሕ ናይ ሓይለ ኣቦኡ፣ ጽርሃ ኣርያም ይሳለም ትጫፋቱ ጎተና ሓርነት። ሓባይብና፣ ተመሊስና ኣለና። ሓቢበይ፣ ከመይ ይስምዓካ ኣሎ? ቤላ እዩ ዘሎ፣ ሰላም እዩ ዘሎ። ከምዚ ዳርጋ ንዓይ ከምዚ ይፈውሰኒ ኣሎ። ከተዕልሎ ከለኻ ሕጂ ፈውሰካ እዩ። ሰማዒ ረኺበ ኣለኹ ሕጂ። ጽቡቕ፣ ሰላም እዩ ዘሎ። ጽቡቕ ሓቢበይ። እስከ እቲ ናይ መጀመርታ የዕሊልናሉ እንዲና። እቲ ከምቲ ዘዕለልክዎ እዩ። ማሲ ሓደ ዓይነት ቃንዛ እዩ እቲ ዕላል። እቲ ሩቲን ኣብ እስር ቤት፣ ኣብ ሙሉእ ዓለም ዘሎ እስር ቤት ሓንቲ ዓይነት እዩ እቲ ቃንዛ ብኸይድ ማለት እዩ። ብፍላይ ከኣ ኣብ ከምዚ ክንዕለሉ ዝጸናሕና ከቢድ እሞ ከኣ ወላ ሓንቲ ነገር ዘይብልካ ማለት እዩ። እስከ ሽዑ መደምደምታ ከመይ ኢኹም ወጺኹም ሓቢበይ? ምኽንያቱስ ኣሎ ዝፈልጦ ነገር ኣነ ነው። 4 ዓመት ታሲርና፣ 4 ዓመትን ወርሕን ማለት እዩ። ሽዱሽተ ተሪፎምና እዮም ክንወጽእ ከለና ካባና ማለት እዩ። ሕጂ እቶም 20 ገለ ወጺና፣ ካልኦት እውን ነይሮም ድሕሪ 2 ዓመት ዝመጹና። ኤኒወይ፣ ሽዱሽተ ሰባት ተሪፎም፣ በዓል ይርጋ፣ ግርሜሶ፣ መለስ፣ በረኸት ምስግና፣ ጴጥሮስ፣ ምስ ተሪፎምና ማለት እዩ። ሕጂ ክንወጽእ ከለና 4 ዓመት፣ ቅጫ ሓወይ ተነቢቡ ዝሕለፍ ቁጽሪ ኣይኮነን፣ ህይወት ማለት እዩ። 4 ዓመት ካብ ህይወትና ጎዲሉ ገለ ክብሪ ንኣምላኽ ወጺና ማለት እዩ። እቲ ሰብ ዝዓጸዎ ማዕጾ፣ እግዚኣብሔር ብዓቢሉ ከፊትዎ ወጺና ማለት እዩ። ሰብ ክኣስር ጥራይ ዝኽእል። ፍትሒ ግን ካብ እግዚኣብሔር እዩ ማለት እዩ። ሕጂ፣ ኣንቶይ እንታይ ኢለካ ነይረ? እቲ ክስታት ድራማ እዩ። ትርጉም ስለ ዘይብሉ እየ ዘይጠቐስኩ። ከምዚ ዶ ገለገለ ኢለ። ድራማዊ ክሲ ነይሩ፣ ክንወጽእ ከለና ኸኣ ድራማዊ እዩ ነይሩ ማለት እዩ። ኣብ እቲ መጀመርያ ዝነበረ ክሲ፣ ብፌሮ፣ ብምቕጥቃጥ፣ ብገለገለገለ ዝነበረ መርመራ፣ ሓር ክንወጽእ ከለና ሓድሽ ፋይል እዩ ተሰሪሑ። በቃ ሻሂ እንዳሰተኻ፣ በቃ ገለምታት ገለ እንዳበልካ ማለት እዩ። ሕጂ፣ ኣነ ፍራንክሊ ንምዝራብ ውልቀ ሰባት ትርጉም ዘለዎ ኣይኮነን ንዓይ። እቲ ሲስተም ኣኪብዎም እዩ፣ ወላ ውልቀ ሰባት። ሕጂ ዓሊ ዓብዱ ምስ ወጸ ካብ ሃገር ምስ ሃደመ እዩ ከም ብሓድሽ ካልኣይ ፋይል ተሰሪሕልና ንዓና ማለት እዩ። ሕጂ፣ ንዑ ንውልቂ ክሳይ ገለ ክብሎ ኣይደልን ኣነ። ንሱ እውን ሲስተም፣ እቲ ስርዓት ስለ ዝኣከቦ ሰብ ስለ ዝኾነ ንሱ እውን ማለት ንዑ ይጠቐመ፣ ንዓና ንዋላ ሓደ ይጠቐመን ዓሊ ማለት እዩ። ሕጂ 4 ዓመት ጸኒሕና ምስ ወጻና፣ ምስ ኣከቡና፣ መጀመርያ እቲ ናይ ኣመሓዳሪ ናይቲ ማይ ስርዋን ናይ ዓዲ ኣቤቶን ይረኺብና፣ ወዲ ከበደ ዝበሃል። ብህይወትካ እንዲዮም ዝላገጹ ቅጫ ሓወይ። እምበኣር ን4 ዓመት ምሳና ጸኒሕኩም ነይርኩም፣ ሕጂ ትወጺኹም፣ ግን ዋሕስ ገለ ክትከብዱ ኢኹም፣ ኣብዚ 4 መዓልቲ ጸኒሕኩም ገለ ኢልና፣ 4 መዓልቲ ጸኒሕና ኣብኡ፣ ከምዚ ናይ ቆልዓ ዓይነት ኣደባብሳ፣ ንግሆ ጤል፣ ንግሆ ጤል እንዳሓረዱ ገለ መለ 4 መዓልቲ ኣጽኒሖምና ኣብኡ ገለምታት። ሕጂ ኣብቲ ስግንጢርነቱ ኣብዚ ብዋሕስ ኢና ንወጽእ፣ ን2 ወርሒ ዝኾን ብፍርቂ ሚልዮን ዋሕስ ማለት እዩ። ድሕሪ 2 ወርሒ ኣብ ቮይድ ዝኾን ባዕሉ፣ ቮይድ ዝኾን ባዕሉ ዝእለ እቲ ዋሕስ ገለ እዩ ተባሂሉ። ድሓር፣ ፊሊጶስ መጺና ድሕሪ 4 መዓልቲ ማለት እዩ። መጨረሻ፣ እንታይ ኢልና ከምዚ 4 ዓመት ተኣሲርኩም እዮም፣ ግን ሕጂ በቲ ዝተገብረ ምርመራ ብኩሉ ንጹሃት ሰባት ምዃንኩም ስለ ዝተረጋገጸ፣ ሕጂ ገዛኹም ትከዱ ኢኹም። ሃገራውነትኩም ከተጉድሉ የብልኩም። በዚ ኣጋጢሙ ዘሎ ሰብ ከምዚ ምሽ ብጌጋ እውን ክትቀትሎ ትኽእል እያ። ብጌጋ ምእሳር ወላ ሓደ ኣይኮነ ማለት እዩ። ሕጂ ቃል ብቃል ተሳዒርና ክብሉ ኣይክእሉን እዮም። ከምዚ ተጋጊና ኢና ይቕረ ገለ ኣይክእልን እዩ። ወላ ሓደ ይቕረሲ ትብዓት የድልየካ ይቕረ ትብል። ሕጂ ንይቕሬታ ዝኾን ትብዓት ከ የብሎምን። ሓር ከምኡ ኢልና፣ ካልእ ሃገራውነትና ክነጉድል ከም ዘይብልና ተማዒድና፣ ምዒድና ማለት እዩ። ከምዚ ፍሉይ እንታይ ዝክሮ ንሕናሲ፣ እንታይ ኢልና፣ ከምዚ ብደጊያ ጽብቕቲ መኪና ሞተርኣ ገለምታታ ዝተበላሸወት መኪና ከምኡ ኢና ኮይና ዘለና ሕጂ እዞም ዓበይቲ። ስለዚ ሃገር ናባኹም እያ፣ ሃገራውነት ከተጉድሉ የብልኩም ገለመለ፣ ገለ ኢሉ ምዒድና ማለት እዩ። ብኸምኡ ስለዚ ሲ ብትብለኒ ዘለኻ ሲ ወላ ሓንቲ ነገር ዝገበርኩሞ፣ ዝበደልኩሞ፣ ዝፈጸምኩሞ የለን ተባሂልኩም ኢኹም። ናቲንግ። ኖ፣ ኖ፣ እስኻ ኣይኮንካን እኮ ዝብለካ ዘለኹ። ክትወፅእ እቲ ዝኣሰረካ ኣካል ሲ ወላ ሓንቲ የብልካን ኢሉ እዩ ኣውፂእካ። እወ፣ እቲ ንጽህናና እንዲ ዘህውኸኒ ዘሎ፣ ወጫ ሓወይ፣ ተረዲኻ? ምሻሎ፣ ሳምታይምስ ትሓርቕ ኢኻ ዋላ እኮ። ዋላ ሓደ በቃ እንታይ እሞ ገለ ኢኻ ትብል። ከምዚ፣ እወ፣ እቲ ባዕሉ ዝኣሰረ ጽቡቕ ኣለኻ። ሕጂ ብክልተ ዓይኒ ማለት እዩ። ብኣና ዋላ ሓደ ኣይነበረን ካብ መጀመርያ። ዋላ በቲ ዝኣሰረና ኣካል እንኮላይ፣ መጨረሽኡ ንጹሃት ሰባት ምዃንና ተረጋጊጹ ኢና ወጺና ማለት። ዋላ ሓንቲ ዘይነበረና። ኢቭን ከም ዝበልካ ቃል እሱ ብቃል ባዕሉ ከም ዝበልካዮ ኣብ ሓላፍነት ኣብ ላዕሊ ጽፍሒ ዝርከብ ሲ መጺኡ ሲ ዋላ ሓንቲ ይገበርኩምን ኢለኩም። እሱ እንዲ ሒዝዎ እቲ ካዝና እኮ እሱ ሒዝዎ ነይሩ። እቲ ናይ ተወርዋሪ እዚ ዝበሃል ኣብ ትሕቲ ፊሊጶስ ዘሎ እሱ እቲ ካዝና እሱ ሒዝዎ ነይሩ። መርመርትና ዋላ ገለምታት ኩሎ ኣብኡ እኮ እዮም። ሕጂ እሱ እዩ ባዕሉ እቲ ካዝና ዝሓዞ ኣካል እዩ። ነፃ ሰባት ኢኹም ዋላ ከምዚ ክብለካ ቃል ብቃል ስለ ዘይተባህለ እምበር፣ በቃ ከምዚ ደመወዝካ ናይቲ ዝሓለፈ 4 ዓመት ክትወሃብ ከምዚታት መዓት ክስያት ገለ እዩ ነይሩ። ሕጂ ብይቕሬታ ኢልካ ሕሰቦ፣ ቃል ብቃሉ ዘይኮነ ግን ከምኡ ወፂና። ብሓፂሩ ግን ኣብዚ እቲ ቁም ነገር እንታይ እዩ? ነፃ ንፁሃት ሰባት ምዃንኩም ምዃንና እቲ ኣሳሪ ኣካል ኣረጋጊፁ ተኣሚኑ ኣውፂና ማለት እዩ። እሱ እየ ማለት እየ። ሕጂ እንታይ እዩ እቲ ክልተ ነገር እንድዩ፣ ትእሰር ኢኻ፣ ተኣሲርካ ግን እቲ ዝኣሰረካ ወላ ሓንቲ የብልካን ንስኻ ኢሉ ከውፀካ ከሎ ጸጋ እዩ። ዋላ እውን ስዒርና ማለት መጨረሻ። ከምኡ ከይበለ እውን እኮ እንታይ ዶ ትገብር እያ? ወላ ሓንቲ ኣማራፂ የለን። እንታይ ክሓተካ ደልየ፣ ኩልና ኣብዚኣ ከለና፣ ማይ ስርዋ ከለና፣ ኣብ መንጎ ምእታውን ኣብ መንጎ ምውፃእን የዕሊልና። እቲ ማእኸል ዝነበረ እስከ ኣዕልለኒ። እቲ ማእኸል እንታይ ማለት እየ? ኣነ ከም ዝተረድአኒ ማለት እዩ። ብምሉእኹም እቶም ዓንተወይ ኣቐዲምና እዚ ምእሳር ምሳኻ ከም ዘሎ ዘይፈለጥና ዘዕለልናሎም መምሃራን ዝነበሩ ገጠምቲ፣ እቶም ዓንዲ ሕቖ ናይቲ ስነ ጥበብ፣ ብፍላይ ኣብ ስነ ግጥሚ መምሃራን ዝበልናዮም ሰባት ንሳቶም እዮም ኣትዮም ኢልካኒ። ንሶም ኣትዮም ግን ወፂኦም፣ ሕጂ ብምሉእኹም መፅሓፍ ፅሒፍኩም ኣለኹም። 90% ካብቶም ዝወፃኹም። ምሽ ሓቀይ? ያ። ይርጋኣለም ፅሒፋ ኣላ፣ መለስ ንጉሰ ፅሒፉ ኣሎ፣ ግርሜሶ። ግርሜሶ ፅሒፉ ኣሎ። ወላ ሙሌ ከማን። እወ፣ ስለዚ ሲ፣ እቲ መንጎ ሲ ዝበዝሕ እቲ ፅሑፋት ኣብኡ ተሰርሐ ኮይኑ ስምዓኒ። እስከ እንታይ እዩ ነይሩ እቲ መንጎ እስከ ንገረና ሓይሉ። ኣብዚ እንታይ እስከ፣ እቲ ማእከል ከምዚ ቤት ማእሰርቲ ወይ እስር ቤት ከም ንቡር ተቐቢልናዮ፣ ከምቲ ዓንተ ወይ ዘዕለልኩኻ፣ ካብዚ ክንወፅእ ኢና ሓንቲ መዓልቲ፣ መዓልቲ ምዃኑ ብዘየገድስ፣ ግን እንታይ ሒዝና ካብዚ ንወፅእ ኢልና ኣሚንና በቃ ብትብዓት ተቐቢልና ዝነበርናሉ ህይወት እዩ እቲ ማእከላይ። ቅድሚ ምውፃእን፣ እቲ ኣብ መንጎ ምእሳርናን ዘሎ እቲ ማእከል ማለት እዩ። ሕጂ፣ ኣብዚኣ ከምዚ ተኣማንነት ክህልዎ ብዝያዳ እውን ከምዚ ክሳይ ክኸውን ናይ ውልቀይ ከዕልለካ ማለት እዩ። ሕጂ ኣብቲ ማእከል ከም ዝበልካ፣ መጻሕፍቲ ከምዚ ሕክምና ተኸይድካ ገለ ፍቀደካ። ኣነ ሕጂ ድሕሪ 6 ወርሒ ሓሊበት ከይደ፣ ኣብ ገዛይ ዝነበረ መጻሕፍቲ ብምሉእ ምጽአዮ። እሱ ሕጂ እንታይ ዕድል ከፊትለይ፣ መጻሕፍቲ ንኽኣትወኒ ተኸፊቱ ዕድል ማለት እዩ። ምንባብ ተጀሚሩ፣ ድሕሪ 2 ዓመት እውን ጋዜጣ ኣትወና ነይሩ ማለት እዩ። ኣብዚ ብንጹር ግን ገጣሚ እንታይ እዩ እቲ ናይ ገጣሚ ጸጋ? ወላ ኣብ ርእስኻ ክትጽሕፍ ትኽእል ኢኻ። ወላ ኣብ ርእስኻ ክትሰርሕ ትኽእል ኢኻ፣ ክትሽምድዶ ትኽእል ኢኻ። ካልእ ካልእ ማለት ልዕሊ ኩሉ ግን በቃ ነብስና ስለ ንፈልጣ፣ ንጹሃት ምዃንና ስለ ዝንፈልጣ ክንወጽእ ምዃንና ኣሚንና ኣለና። ካብኡ በቃ ገለ ግን ሒዘ ክወጽእ ኣለኒ ኢኻ ትብል ማለት እዩ። ሕጂ እዚ ኣስሪሕና ንዓና ብውልቀና። ሕጂ፣ ሓንሳብ ሓንሳብ መጽሓፍ ኣብ ዝረኸብኩሉ ግዜ በቃ እታ መዓልቲ፣ ካብቲ ናይ እስር ቤት ዝባኸነ ህይወት የውፅኣ እየ። መፅሓፍ ዘንበብኩላ መዓልቲ በቃ እዚኣ ነቢረያ እየ ገለ ዝብላ፣ ወይ ግጥሚ ዝፀሓፍኩሉ፣ ግጥሚ ዘፍረኹሉ መዓልታት ከምኡ የውፅኦ ማለት እዩ። ሕጂ ኣነ፣ ናይ ግጥሚ ነገር ናይ ብሓፈሽ ስነ ጥበብ ካብ ናብ ገጣማይ ከምዚ፣ ኣብ ጸላም ብርሃን ክፈጥር ኣይጽገምን እዩ። ካብ ዘየሎ ገለ ክፈጥር ኣይጽገምን እዩ። እንታይ እዩ እቲ ምስጢር? ንህይወት ብዝተፈልየ ኩርናዕ እዩ ዝሪኣ ገጣሚ። ገጣሚ በቲ ኩሉ ብመገዲ 40 ኣይኮነን ዝኸይድ። ካብ ፍልይ ኢሉ ብናይ በይኑ ጎደና እዩ ዝኸይድ። ሕጂ ቁርጽራጽ ጋዜጣ፣ ቁርጽራጽ ሶፍቲ፣ ፒሮን ወረቐትን ክልኩል እዩ ኣብኡ። ፒሮን ወረቐትን ሒዝካ እንድሕር ተረኺብካ ሓሽሽ ከም ዝሓዝካ ማለት እዩ፣ ወይ ከምዚ ኣቶሚክ ቦምብ ገለ ማለት እዩ። ሕጂ፣ ህይወት ግን ከም ዝበልኩኻ፣ መዓት መገዲ ኣለዋ። ካብቲ ሊኬቶታት መፋትሕ ይበዝሕ። እንድሕር ናይ ብሓቂ ከምዚ ከይተጨነቅካ ርግእ ኢልካ እንድሕር ክትርኢ ክትጥምት ጀሚርካ፣ ልዕሊ ኩሉ ግን ንህይወት ብዝተፈለየ ኣንግል እንድሕር ክትጥምታ ጀሚርካ መዓት መፋትሕ እዮም ዘለዉ። ሕጂ ኣነ ከምኡ እየ ገይረ። ከምዚ ትግረም ኢኻ። ሕጂ ፍልስፍናን ግጥምን ዘራኽቦ ሕጂ ስለ ትግረም እዩ። ሳምታይምስ ሕጂ ሓንቲ ጥቕሲ ነይራ ብዙሕ ግዜ ትመላለሰኒ፣ ናይ እንግሊዝኛ ግጥሚ፣ "If there is the will, there is a way." ገለ ድሌት እንተሎሲ መገዲ ኣሎ። ሕራይ እስከ ኣብዛ 180 180 ሸላ ኣነ እንታይ ክገብር ይኽእል? እንታይ ክገብር እስከ? ሕራይ ድሌት ኣለኒ፣ መዓት ድሌት ዝዳሞ ክንደይ ይግበኣል፣ ግን እንታይ ክገብር ይኽእል? ምስታ ጥቕሲ ኢኻ ትማጎት። እዋ፣ ምስ በይንኻ እንዲኻ። ሕራይ ድሌት ኣለኒ፣ እስከ እንታይ ይገብር ኣብዚኣ? ከይ መፅሓፍቲ ኣለዉ፣ ከንብብ ይኽእል እየ። ግን ክፅሕፍ እየ ዝደሊ ኣነ ኸዓ። መዓት በቃ ክፀሓፉ ዝደልዩ ዘይበሃሉ ስምዒታት፣ ዛንታታት፣ ፍጻሜታት፣ ትንቢታት እዮም ዘለዉ። ናፍቆታት ልዕሊ ኩሉ። ክትፅሕፍ ከኣለካ ክፈውሰካ ተኾይኑ፣ ፅሒፍካ ምቕዳድካ ሓደ ካብ ናይ ሳይኮሎጂካሊ ተራፒ እዩ። ጨነቐካ ነገር ፅሒፍካ ትቐዶ ወይ ተቃፅሎ። እዚ ሕጂ ተራፒ ንባዕልኻ፣ ባዕላዊ ተራፒ ትገብር ነብስኻ። ሕጂ ክትፅሕፍ ትደሊ፣ ግን ብኸመይ ትፅሕፍ? ኣበይ ትፅሕፍ? ገለ መለ ብክርቢት ኣንዲደ፣ ኣሕሪረ እቲ ናይ ክርቢት ኣብ ማይ ኣጥሊቐ ዝፀሓፍኩሉ ኣጋጣሚ ነይሩ፣ ኣብ ባኮ ማለት እዩ። ተፀሊሙ ከምዚ ቻርኮል ዓይነት ዝፀሓፍኩሉ ኣጋጣሚ። ግን ከዓ ግጥምታት ግን ኣብ ርእሰይ ዝሽምድዶም ነይሩ። ብብዝሒ ድሓር ግን ብዙሕ ንመፅኦም። ካብ 20 30 ግጥምታት ኣብ ርእስኻ ምስ ተሸምደዱ ይበዝሑኻ። ኣርእስቶም ገለ መለ። ሓር ግን ሕክምና ዕድላት መፅዩ ገለምታት፣ ያው በቃ ክስታይ ክፈጥር ጀሚረ ማለት እዩ። መዓት መገድታት ክፈተለይ ጀሚሩ። መዓት መዓት ዝተኸፊቱ ፒሮ ናይ ምርካብ ዕድል መፅዩ። ፒሮ ምርካብ ማለት ንዓያው በቃ ብቁፅሪ ዘይግመት ገንዘብ ንሓደ ክህብትም ዝደሊ ብቁፅሪ ዘይግመት ገንዘብ ከም ዝረኸበ እዩ ንዓይ ኣብቲ ሰዓት እቲ ፒሮ ምርካብ ማለት። በቃ ኣብ ናይ ሸቓቕ ዓይኒ ምድሪ፣ ኣብ ናይ ሸቓቕ ሶፍቲ ክፅሕፍ ጀሚረ መጀመርያ ማለት እዩ። ሕጂ ሓደ መዓልቲ እቲ ናይ ግጥሚ ሙድ፣ እቲ ኩነተ ኣእምሮ፣ እቲ ናይ ፀሓፍ ወኒ ምስ መፀ፣ ዝበዝሕ ግዜ ምሸት እየ ዝፅሕፍ ነይረ። ፊኒስትራ ምስ ተዓፅወ ሽምዓ ወሊዐ ገለ ይፅሕፍ ነይረ። ዝበዝሑ ብኸምኡ ዝተፃሕፉ እዮም። ገሊኦም ከዓኒ ብናይ ወርሒ ባና ዝተፃሕፉ ኣለዉ። ንወርሒ ብሰንኪ ከምኡ ዘፅሓፈትኒ ግጥምታት ኣሎ፣ ንዓ ዝፀሓፍኩላ ኣሎ። ሕጂ ሰለስተ ኣርባዕተ ግጥምታት ኣሎ ኣብዛ መፅሓፍ። ሓንቲ ግን ብፍሉይ ኣላ ኣብ ቀረባ? ትፍሉይ ክንረኽባ ኢና። ነታ ወርሒ ዝፀሓፍካላ። ሰለስተ ግጥምታት እኒአን። ሓንቲ ከምዚ በቃ ኮነ ኢለ ዝፀሓፍኩላ፣ በቃ ተመሲጠ ዝፀሓፍኩላ፣ ንዓ ንበይና ከነዕልላ ንኽእል ኢና። ከምዚ ብፍሉይ ዝዝክራ ማለት እዩ። ናብ ናይ ብርሃን ክንምለስ፣ ናብ ምፀልመተ ግን ሓደ ምሸት ግን መፅዩ፣ ሕጂ ግብ ኢሉ። ሕጂ ሽምዓ ይደሊ ነይረ። ደልየ፣ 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 እታ ሽምዓ ረኺበያ። ሕጂ ተሓጒሰ ገለ ክርቢት የብለይ። ሕጂ ክርቢት ክረኽባ ኣለኒ። ክርቢት ከዓ ፀልሚቱ ክረኽቦ ኣይክእልን እየ ገለ። ሕጂ እቲ ሸላ ኣብ ዓሙቕ ኣብ ታሕቲ ኣብ ጉድጓድ እዩ። እቲ ናይቶም ኣባላት ገዛ ኣብ ላዕሊ እዩ። ሕጂ ንሕና ኣብ ጉድጓድ ኢና ዘለና። ወርሒ ክትመፅእ ከላ ቀስ ኢላ ገለ ገለ ከምዚ ኢላ ስለ ትመፀካ ብላዕሊ ሽዑ ሃንደበት ኣብ ከምኡ ኩነተ ኣእምሮ ከምኡ ጭንቀት ከለኹ ፀልሚትኒ ድሓር ባና ወርሒ መፂኒ ብላዕሊ ድሓር ምልእቲ ወርሒ ውፅእ ኢላ ማለት እዩ። ሕጂ ትኽ ኢልና ኣብ ሸላይ ኣትዩ ድሓር ከምዚ ህስስ ዝበለ መብራህቲ ኮይኑ እቲ ኣብ ሸላይ ሽዑ ብቐረባ ረኺበ እቲ ክርቢት ገለ ማለት እዩ። ድሓር ሽምዓ ወሊዐ ቅድሚኡ ግን ነታ ግጥሚ ፅሒፈላ ማለት እዩ። ብስቕታ ኣመስጊነያ ገለ ከምዚ ዝብሎ ጠፊእኒ ሽዑ። እንታይ ኢለ ከም ዘመስግናስ ወላ ሓደ ክሳይ ኣይኮንኩን። በቃ ስቕ ኢለ ጠሚተያ ገለ ምታት ኣመስጊነያ ማለት እዩ። ብኸምኡ ዝተፃሕፉ እዮም ዝበዝሑ እቶም ግጥምታት። ተስፋ ንገብር ኣብ ቀረባ ክንረኽባ። ስቕ መሪፀ ከም ዝበልካ በቃ ሽዑ እንታይ ትብል ትኽእል? ወላ ሓደ ትብል በቃ ዕንድ ኢለ ግን በቃ ምሽ ገሪምኒ ገለ ድሓር እዚኣ ግጥሚ ፅሒፈላ ማለት እዩ። ስቕ መሪፀ። ኣነ ከይፈለጥኩ ምሳይ ዝተቋፀረ ፀላም መፂኡኒ ፅውው እናበለ ዙረት ምድሪ ዝፈጠሮ ብዘይረአ ጩራ ንኣዒንተይ ከንቁሮ ዘራይ ኣብ ዘይብለይ ኣብ ፀልማት በዓቲ ወሓጥኩኻ ኢሉኒ ብዘሕሸኽሽኽ ድምፂ ምሳር ዘይብሉ ጉኑእ ይፈጥረሉ ኣብ ህይወተይ ብቑዕ ምስላ ኮይኑ መን ምዃና ብመስኮት ተቐልቂላ ፍሽኽ ኢላትኒ ነቲ ፀልማት ቀዲዳ። ኣብ ብርሃና ካልኣይ ተፈጢረ፣ ዘይድገም መዝሙር ኣብ ስቕታ ዘሚረ። ስጋይ ገዲፈዮ ኣብቲ ደው ዝበሎ፣ ብመንፈስ በሪረ ካብቲ ዕጹው ማዕጾ። ምልስ ምስ በልኩ ኣቡነይ፣ መን ምዃና ክሪኣ ብናይ ሓይሊ ልበይ። ብርሃን ይሃብኪ ክብላ ቅልቅል እንተበልኩ፣ ብሩራዊት ነገር ብርሃን ኮይና ባዕላ። ንብርሃን ደኣ እሞ እንታይ ክብላ ስቕ መሪጸ ብስቕታ ከመስግና። ነዚኣ ሕጂ ካብተን ኣብቲ ሽዑ ግዜ ኣብ ጸላም ኮይንካ። በቃ በታ ከም ዝበልኩ ክጽሕፍ ደልየ፣ ክርቢት ሲነ፣ እቲ ሽምዓ ነይሩ ገለ፣ ግን በቃ ኣጋጣሚ ወርሒ መጺኣትኒ። ሕጂ ብኸምዚ ዝተጻሕፉ እዮም እቶም ግጥምታት፣ ብብርሃን ወርሕን ብሽምዓን ዝበዝሑ ማለት እዩ። ሕጂ ምሸት እዮም ዝበዝሑ ዝጸሓፉ ነይሮም። ከም ዝበልካ እቲ ናይ መገድታት ተኸፊቱ፣ እቲ ናይ ቢሮ ነገራት ዕድል ምስ ረኸበ፣ ሕጂ ኣብ ሶፍት እየ ዝጽሕፍ ነይረ ዝበዝሕ ግዜ። ሃንደበት ሓንቲ መዓልቲ ሽዑ ሶፍቲ ክጽሕፍ ምስ ደለኹ ግጥሚ ሶፍቲ ወዲኤ። ሕጂ ክጽሕፎ ከኣ ኣለኒ። ወኒ ግጥሚ ከኣ እቲ ዝኸበድ ናይ ግጥሚ ነገር ከኣ ኣብ ደስ ዝበሎ መጽእ፣ ኣብ ደስ ዝበሎ ከይድ እዩ። ሕጂ ናይ ግጥሚ ዝኸብደካ ነገር ክትጽሕፍ ኢልካ ኣይትጽሕፍን ኢኻ፣ ክትገጥም ኢልካ ኣይትገጥም ኣይትኽእልን ኢኻ። ሓሳባት ክትእክብ ትኽእል ኢኻ፣ ፍጻሜታት ክትእክብ ትኽእል ኢኻ፣ ዛንታታት ክትእክብ ትኽእል ኢኻ። እቲ ወኒ ናይ ግጥሚ፣ እቲ ሙድ ዝበሃል ግን ባዕሉ እዩ ዝመጽእ፣ ባዕሉ ከኣ ከይድ ማለት እዩ። ሕጂ ሓንሳብ ተኸይድካ ከይድካ እዩ። ደሓር፣ ከም ዝበልካ ኣብኡ ሜዲቴሽን ስለ ዘሎ፣ ምስ ነብስኻ ምዕላል ስለ ዘሎ ብዙሕ ይመጸካ እዩ። ሶፍት የብለይን፣ ጋዜጣ ነይርኒ። ሕጂ እቲ ጻዕዳ ክፋል ናይቲ ጋዜጣ ግፍሕ ኢሉ እዩ። ደሓር ኣብኡ ከኣ ምጽሓፍ ጀሚረ ከም ብሓድሽ ማለት እዩ። ሽዑ ኣብ ናይ ቁራጽ ጋዜጣን ኣብ ናይ ሶፍት ዓይኒ ምድርን ግጥምታት ምጽሓፍ ተጀሚሩ፣ ተጀሚሩ ከይዱ፣ ከባቢ 150 ግጥምታት ጽሒፈ ማለት እዩ። ኣብ እስር ቤት? ኣብ እስር ቤት። ዝገርም። ኣብቲ ክትዕልሎ ዝጸናሕካ ጸላምን ናይ ቃንዛ በዓትንሲ 150 ግጥሚ ወሊድካ ወጺኻ። እሱ እዩ በቃ ከምዚ፣ ዛትስ ዋይ ይብለካ። ኣነ ሕጂ ነዚኦም ክዝክር ይደሊ። ቤት ማእሰርቲ ክዝክር ከለኹ እቲ ኣሰቃቒ፣ ኣስካሕካሒቲ ገለመለ ገለ ዘይኮነ መጽሓፍ ጽሒፈ ወጽአ። ስዒረ ወጽአ ነቲ ቤት ማእሰርቲ ማለት እዩ። ክብሪ ንኣምላኽ ይኹን፣ ብሓይሊ ኣምላኽ ነቲ ቤት ማእሰርትን ነቶም ዝኣሰሩን ስዒረ እዮም ወጽአ። ሕጂ ነዚታት እየ ክዝክሮ ዝደሊ ኣነ፣ ነዚ ዓወት እዚ ማለት እዩ። እምበር ክትኣምኖ እውን የሸግረካ እዩ። ናይ ዓይኒ ምድሪ ሶፍት 150 ግጥሚ ጽሒፈ ወጽአ ገለ። ይገርም እዩ። ምኽንያቱ ሶፍትስ ፎኮስ እዩ ከማን እቲ ናይ ኣነ ግን ዓድና። ኣለኒ ሕጂ ምስክር ኣሎ። ሓንቲ መዓልቲ ሶፍት እዩ። ኣብ ቅርሲ ናይ ስነ ጥበብ ኤርትራ ክኸውን ከነቕምጦ ክቕመጥ ኢና። እያ። እቲ ስእሊ እውን ክትበና ኢኻ፣ ክነእትዎ ኢና። ተገሚና። እንታይ ክብል ደልየ፣ ኣጋጣሚ እዛ ኮፍ ኢልካያ ዘለኻሲ ጀማል ረሞዳን ሓቢብና ማለት እዩ፣ ኢንተርቪው ጌርና ገለ ሲ፣ በጋጣሚ ከምዛ ናትካ እሱ ከዓ ማይ ስርዋ ተኣሲሩ ነይሩ። ሕጂ ደቂ ኣሃዱ ገለ ከዓ ስለ ዝነበርና ነቲ ዝነበረ ዘኪርናዮ ማለት እዩ። ሕጂ ኣነ እንታይ ይብል፣ ዋእ፣ ጥዑም ሓሊፉ ይብል። ንዑ ከማን ኣይኮንኩን፣ ነቲ ዝነበረ ኩሉ፣ እቲ ኣነን ንሱን ማለት እዩ። ሕጂ ብለካ ከምዚ ንስኻ ክትዕልሎ ዝጸናሕካ 150 ግጥሚ ከሲበ ወጽየ፣ ብዙሕ ኣንቢበ፣ ብእስር ቤት ንእስር ቤት በዚ ክሪኦ ይደሊ፣ ከምኡ ዓይነት እዩ። ባእ፣ ክንደይ ጥዑም ነገር ሓሊፉ እኮ እዩ ገለ ኢልና ነቲ ኩሉ ኢና። ሕጂ ነዚኣ ወሲዳ ሓንቲ ጓል ኣነ ይፈልጣ እየ፣ ንእስር ቤት ብጽንጽዋ እያ ትፈልጦ እሳ ከማን። ኣነ ብዙሕ ዓመት ተኣሲረ እየ እስር ቤት፣ ተረዲእካ? ነቲ ዝነበረ ክትዝክር እንከለኻ፣ ኣብቲ ዝነበረ ዝፍጸም ፍጻሜታት ነቲ ኣሉታ ኣሎ፣ እቲ ኣውንታ ስለ ትዝክሮ ከምዚ። ሕጂ ኸኣ ብኸምኡ እየ ተጠንቂቐ ዝገልጾ ዘለኹ። ነቲ ጽቡቑ ወሲድካ ኢኻ እስኻ ነዚ ነዕልለሉ ዘለና። እቲ ሕማቑ ኸኣ ከም ዘለዎ ማለት እዩ። ስለዚ እስታይ ከምጸልካ ደልየ፣ ብዙሓት ሰባት ናይ ዕምቆት ናይ ርድኢት ናይቶም ቋንቋ ናታቶም ጎደሎ ስለ ዝኾኑስ ንዕኦም ብኡ መዝኑኻ፣ ተረዲእካ? ከም ዝበልኩኻ ነው። ስለዚ ሲ ያ፣ እንታይ ዝበሃል እኒኦ፣ ከምዚ ክሳይ እኮ ቤት ማእሰርቲ፣ ኣነ እንታይ ብናተይ ዓይኒ ክጥምቶ ከለኹ፣ መን እዩ ዝረብሕ እሞ ኣነ ኣማሪረ ተኣሲረ ኢለ ገለ ብቻሎ ክሕጎሱ እቶም ዝኣሰሩኒ ገለ። ሕጂ ዛትስ ዋይ እኮ እብለካ ኣለኹ። ኣነ ግን ዓወታተይ ክቆጽር ዝደሊ፣ ካብቲ ጸላምቲ ሒዘዮ ዝወጽኹ ብርሃን ጥራይ ዘገድሰና ኣነ። በቲ ካብቲ ጸላምቲ ሒዘዮ ዝወጽኹ ብርሃን እየ ክሪኣ ዝደሊ ሕጂ ንህይወተይ ንዓለመይ። በዚ፣ እዚ ብርሃን እዚ ንዓይ ማለት እዩ። ያ፣ ብትኽክል እውን ሕጂ እንድሕር ርኢኻዮ፣ ወላ ሓደ ኮሊፈካ፣ ትኸስበሉ የብለን ማለት እዩ። እስር ቤት ብዙሕ መኽሰብ እዩ ዘለዎ። ከምቲ ዓንተወይ ዝበልካዮ፣ ንስኻ ምስቶም ድንቁርናኻ፣ ምስቶም ሕማቕካ፣ ምስቶም ጽቡቕካ፣ ንገዛእ ርእሱ ሲ ምስ ተኣሰርካ ኢኻ ጽቡቕን ሕማቕን ፈታውን ጸላእን ተለሊ። ምስ ተኣሰርካ ኢኻ ትገብሮ ነገርን ትኸዶን ስለ ዘየለ ዝያዳ ግዜ ስለ ዘለካ እቲ ቃንዛ ከሎ ደሓር ከም ኣርቲስት ከማንሲ ከም ገጣማይ ግጠሚስ ቃንዛ ዝወልዶ እዩ ጥዑም ከምዚ ሕጂ ዝወለድካዮ ማለት እዩ። ስለዚ እስሪ ቤት ፍጹም ቅዱስ ጥዑም ኮይኑ ይፈልጥኒ። በምንም ታምር። ብዝኾነ መስፈርቲ እስሪ ቤት ጥዑም ኣይኮነን። ብዝኾነ ኣብ ገዛ ክትእሰር ከማን ጥዑም ኣይኮነን። ካብኡ ናብኡ ኣነ ከምዚ ፍሉይ ቅጭ ሓወይ ኣነ ኣብ ደጋጊመ ዝብል ኣነ ሕጂ ንኤርትራዊ ተኣሲረ ከምዚ ተሳቕየ ገለ ኢለ ነጊረዮ ከምዚ ንዝሞተ ንዝቀበረ ምርዳእ እዩ ንዓይ። እንታይ እሞ ክብሎ ንኤርትራ ንዓኻ ኣነ ብዛዕባ ቤት ማእሰርቲ ነጊረካስ ወላ ሓደ ኣይኮነን፣ ናቲንግ ዜና ኣይኮነን ንዓኻ። ከምዚ ሰብ ንከልቢ ተነኺስዎ እዩ ዜና እምበር ከልቢ ንሰብ ተነኺስዎ ዜና ኣይኮነን፣ ንቡር እዩ። ሕጂ ኣነ ንኤርትራዊ ከምዚ ተኢለዮ ገሊኡ ካባይ ዝኸፍአ ዘሕለፈ ኣሎ፣ ገሊኡ ከማይ ዘሕለፈ ስቅያት ኣሎ። ሕጂ ክሳይ ኣይገብሮን ኣብቲ ስቅያት ክትነብር ከኣ ክሳይ ኣይኮነን። ሞር ኣብዚ ዘለናዮ ህይወት ኣብ ሽወደን ኣብ ካልእ ኣብዚ ዓለም ግን ብውሕዱ ከምኡ ዓይነት ሕፅረት ናይ ሓርነት ናይ ሰብኣዊ መሰል ከም ዘለና ክትምስክር ግቡእ ከኣ እዩ። ከምዚ ነይራ ክትብል ሕጂ ንዓኻ ከምዚ ኢለካ ገለ ግን ዓቢ ከምዚ ክሳይ ኣይኮነን ንዓይ ማለት እዩ። ብዓብዩ ግን ከምዚ ዓወታትና ክንቆፅር ይደሊ ኣነ። ያ፣ እሱ ዕዉት ሰብ እዩ ዝሪኦ። ኖ፣ ንምንታይ ኣምፅኤልካ መሲልካ? ሓደ ሓደ ግዜ እቲ ሰብሲ መብዛሕትኡ ተፈጥሮ ከምኡ እዩ ወዲ ሰብ በቲ ብሱ ብቕዓት ወይ ዓቕሚ በፂሕዎ ዘሎ እዩ ዝመዝኖ ንማለት ከምፀልካ ኢለ እየ። ሕጂስ ጌጋ ከይርድኡ እዛ ወዲ ኸዓ ከይብሉኻ ከምቲ ናይ ብቐዳማይ ዝበሉ። ምኽንያቱ ተስኻ ቆፃሪ ዓወትን እቲ ቃንዛ ከም ዘለዎ ግን ኣብኡ ዝተወልዱ ነገራት ኣለዉ ንዓኣቶም ንምግላፅ እዩ። ብሓፈሽኡ ሓቢቢ፣ ኣነ ናይ ህይወት ዕዉትን ናተይ ከማን መምህር ኢኻ ማለት እዩ። መብዛሕትኡ ግዜ ኣነ ደቂ ሰባት ዘድንቖም ኣነ ነቲ ዝሓለፍዎ መሰናኽል ይኹን ነቲ ዝሓለፍዎ ጽንኩር እዋን ሕማቕ ሕሰም ንዕኡ ረጊጾም ጠጠው ኢሎም ሰብ ክኾኑ ከለዉ እሞ ኸዓ ንሰብ ክጠቕሙ ከለዉ ልክዕ ከምዚ ከማኻ ማለት እዩ። ሕጂ ኣብ ሸወደን መጺኻሲ ናብኡ ናብቲ ዕላል ክንኣቱ ኢና ገለ ኣብ ሸወደን መጺኻሲ ነዚ መጽሓፍ እዚ በርኪትካስ ብኡ ኣዋርድ ክትሽለም ቧዕ ሓቢቢ ኢኻ። ንስኻ ጅግና ኢኻ፣ ናተይ ጅግና ኢኻ ማለተይ። ናብ ምንታይ ክኣትወካ ሓቢቢ ንኺድ ንቐጽል። ከቢድካ ከም ገለ ርዱእ እዩ፣ ብድሕሪኡ ሓጺር ንጥፈታት ነይርካ ንዐን እሞ ግለጸለይ ኣሕጺርካ ናብቲ ዝቕጽል ክንከይድ ኢና። ቤት ማእሰርቲ ምስ ወጻና